ድግማይና ንሪኦ መተሓሳሰቢትካ ተኺሉ ዝኸይድ መኪና ቦትኡ ኣበይ ክሕዝ ኣለዎ ንየማን እትዋ መኪና ቦትኡ ኣበይ ክሕዝ ኣለዎ በዚ ምልክታት እዚ ንፀጋም ዝኸይድ መኪና ከዓ ቦትኡ ኣበይ ክሕዝ ኣለዎ ሕጂ ክልተ መስመር እያ ትመፅእ ዘላ ግን ኣብዚ ናይ ሰለስተ ስለዝህበና ዘሎ እዛ ክልተ ዝፀንሐት ኣብቲ ሰለስተ ትቅየር ኣለዋ ማለት እዩ እዚ እንዳዓረበት ዳርኢናዮ ናብ ሰለስተ ተገፍሐት ትኸይድ ማለት እዩ ሕጂ ምልክታት ይብልና ኣሎ ምልክታት ኣብ ዘይብሉ ግን ክዳን ፅርግያ ገፍሕ ርኢናዮ እንተኣ ንፀጋም ተጠወይት ኮይና ዝያዳ ንፀጋም ክንፅግዕ ኣለና እዛ ንየማን ንጥዎ ኮይና ከዓ ዝያዳ ንየማን ክንጥዎ ኣለና ማለት እዩ ትኺልና ንኸይድ ኮይና በቲ ኣብቲ ከባቢ ዘሎ ሽልት ወይ ኣብ መሬት ዘሎ ተርኢና ክንከይድ ኣለና ማለት እዩ ኣብዚ ሕጂ ምልክታት ስለ ዘለና